ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፐን ማይክ ሒዘልኩም መፅዮ ዘለኹ ጋሻ ሓውና ሙልጌታ ጥዑምዝጊ፣ ኣባል መሪሕነት ባይቶ ውድብ ሓድነት ኤርትራውያን ካብ ቴል ኣቪቭ እስራኤል እዩ ምሳና ዘሎ። ልዕሊ ኩሉ ሙልጌታ ሓወይ፣ ዕድመይ ኣኽቢርካ ኣብዚ ክትቀርብ ዝበቓዕካ ብጣዕሚ እየ ዝሕጎስ። ከም ኩሉ ሻብ ተስፋ ገብር ኩሉ ኩነታትኩም ኣብዚ ሰዓት እዚ ኣብ እስራኤል ንስኻን ኩልኹም ብጾትካን ኣብ ኤርትራውያን ኣሕዋት ኣብኡ ዘለዉ ጽቡቅ ክትህልውና ተስፋ ንገብር። ከመይ ቀኒኻ ሙልጌታ ሓወይ? ኣምላኽ ይመስገን። ክሳብ ሕጂ ብኣና ብወገን ኤርትራውያን ስደተኛታት እዋ። ኣብ ጽቡቕ ኩነታት ኣለና ክበሃል ይኽእል እዩ። ማለት ዝኾነ ሕማቕ ዝሰማዕናዮ ነገር የለን። ብሓፈሻ እቲ ዘለኻዮ ኩነታት ኣይጸልወካን ማለት ኣይኮነን። እቲ ጽቡቕ ነገሩ ግን እንታይ እዩ? ብቴክኖሎጂ ተሰንዩ ስለ ዝሕበረካ ኣቐዲሙ፣ እስኻ ንዕነተን ዝተባህለኻ ምግባር ጥራይ እያ። ማለት ኣብ ዝኾነ ከባቢ መዕቆቢ ስለ ዘለዎ፣ እዋ። እቲ ኣብቲ መዕቆቢ ዝኣተወ ከዓ ክሳብ ሕጂ ዝኾነ ሽግር ዘጋጠሞ የለን። ሕጂ እቲ ጸገም ኣባና ይኹን ኣብቶም ጸዓዱ እቲ ሸለልትነት እዩ። ብሓጺሩስ ተነጊሩ ከብቅዕ ስቕ ኢልካ ደቂስካ ትሓድር። ኣብ ኣጋጣሚ ኮይኑ ኣብቲ ዘለኻዮ ገዛ ዋላ ሰማይ ጠቀስ ይኹን እቲ ባሊስቲክ ሚሳይል እንታይ ዝበሃል ኣዝዩ ሓይሊ ስለ ዘለዎ፣ ዘሪቑ ናይ ምእታው ስለ ዘለዎ ሃስያታት የምጽእ እዩ። ሕጂ ነዚ ተረዲእኻ፣ እወ። ነቲ ሕጊ ተማሊእኻስ ኣብ እስራኤል ሲ ዋላ ሓንቲ ክትከውን ኣይትኽእልን ኢኻ። ሶ፣ ስለዚ እቲ ምስ ሕጊ ዘለና ቅርበት ንዑ ኢና ንሕና እውን ንሰርሐሉ። መዓልታዊ ሓበሬታታት እንዳሃብና ሰብ ሸለል ክብል ከም ዘይብሉ። ምክንያቱ ከም ትፈልጦ እዮ ኢድ ብኢድ ኹናት ለሚድና። እወ። እዚ ኹናት ኮይኑ ስለ ዘይስምዓና፣ ሕጂ ኣብታት ሸለልትነት ንኸይረአ ኢና ንሰርሕ ማለት እዩ። ሓደ ከም ነባሪ ኣብ እስራኤል፣ ኦፍ ኮርስ፣ ብዛዕባ እቲ ትነብረሉ ዘለኻ ሃገር ክትሕለቕ ወይ ክትሓሊ ንቡር እንድዩ። ግን ናትካ ቁሩብ ከምዚ ኣብዚ መራኸቢ ብዙሓን ዝከታተሎ ብዙሓት እውን ዝጽሕፉልካ ይመስለኒ ሙልጌታ ሓወይ። ማራ ኢኻ ምስዞም እስራኤል ትሕለቕ ሓቀይ? ሶ ቁሩብ ድንጋጼስ የብልካን ማለት እዩ ናብቶም እዚ ተኹስን እዚ ዕግርግርን ንስኹም ኢኹም ጀሚርኩሞ ተዘይተጋግየ እቲ ኣታክ ምግባር ማለት እዩ። ንዓኻ ከም እስራኤላዊ እየ ሕጂ ዝርእየካ ዘለኹ። ዌል፣ ሕጂ እንታይ እዩ ኣብዚ ምናልባት ዘይ ሚስኣንደርስታንዲንግ ከምጽእ ማለት እዚ ዘይከወነ ምስል ከምጽእ ኣይደልዮን እየ። እወ። ኣነ ከም ሓደ ናይ ፍትሒ ተቓላሳይ ማንም ሰብ ክልሕጸጽ ኣይደልዮን እዩ፣ ይትረፍ ክመውት መን ብዘይገድስ። እወ። ዓሌት፣ ሃይማኖት፣ ዓዲ፣ ሃገር ገለ መለ እዚኦም ጃስት መጸውዒታት እዮም እምበረይ፣ እወ። ነቲ ሰብኣዊ ኣፈጣጥራ ክብሪ ናይ ወዲ ሰብ እንታይ ዝበሃል ዝገልጹ ኣይኮኑን። ሕጂ ብፍላይ ከዓ ከም ኣነ ኣብ ዓውዲ ሳይኮሎጂ ኣዝየ ኣዝየ ማለት ኣብ ናይ ስነ ልቦና ኣዝየ ከም ዝጠቅጥ ጥራይ ዘይኮነስ ዋላ እውን ከም ዝምህር፣ ሰብሲ ሰብ ምዃን እንተ ክኢሉ ጥራይ እዩ ሓቢሩ ክነብር ዝኽእል ዝብል እምንቶ እዩ ዘለኒ። ስለዚ ንሕና ከም ሰባት ምስ ንኩሉ ይኹን ዝኾነ ይኹን ሰብ ክንድንግጸሉ ባህርያዊ እዩ። እንተኾነ ግን ኣጋጣሚ ኮይኑ ብፍላይ ከዓ ካብዚ ካልኣይ ኲናት ዓለም ዝጀመረ እወ። ሓደ ዘይተፈትሑ ማእለያ ዘይብሎም ሽግራትን ጸገማትን ዓለምና ተሰኪማ ትኸይድ ስለ ዝጸንሐት፣ እወ። ኣብ ሽዑ ዘጋጠሙ ጠቕሊልካ ክትርስዖም ዘይትኽእል፣ ንውሉድ ወለዶ እውን ዘይርስዑ፣ ሰብ ክፍጽሞም ይኽእል እዩ ኢልካ ዘይትኣምኖም በደላት ስለ ዘጋጠሙ፣ ሕጂ ከምኡ ቁስልታትን ቃንዛታትን ዘለወን ሃገራት ከም በዓል እስራኤል ኣለዋ እየን። ሕጂ እዚ ቃንዛታትን ካልኣትን ኣብ ግምት ኣእቲኻ ጥራይ ዘይኮነ፣ እቲ ኩነታት ናይ ኢራንን ናይ እስራኤልን ፍልይ ዘብሎ፣ እወ። ክልቲኤን ነይረን እንተዝኾና ካልእ ሰብ ጸግዒ እውን ኣይምሓዘን ኢለ ይኣምን። ሽግር ዝኸውን ዘሎ ግን እንታይ እዩ? ኢራን ንቓዛ እንዳዕጠቐት፣ ኢራን ንህዝብላህ በዚ ናይ ጆርዳን እንዳበለት፣ በቲ ከዓ ናይ ስሙ ሃበኒ እዚኦም ሑቲ ናይ የመን። ሕጂ ብኸምዚኦም ጌራ ሰላም ናይዚ ሃገር ክትርብሽ ጸኒሓ እያ። ሕጂ እዚ ስለ ዝኾነ፣ እዚ ዝወለዶ መቸስ 2 ዓመትን ፈረቓን ዳርጋ ከባቢ ኮይኑ ኣሎ። ምክንያቱ ኣነ ኣብ ካናዳ ከለኹ እዩ ዝጀመረ እዩ። እወ። ሶ ሕጂ ኣብዚ ውሽጢ 2 ዓመትን ፈረቓን እንተርኢኻሲ፣ ሰብ ናቱ ክብል ይኽእል እዩ፣ ኣነ ናተይ ትዕዝብቲ እየ ዝብል። እዚ ማለት ግን ነቲ ስኻ ዝረኣኻዮ፣ ማለት ኩሉ ሰብ ነናቱ መርኣይ ኣለዎ እንድዩ። እወ። ሕጂ እዚ ንዓይ ሓቂ ክኸውን ይኽእል እዩ፣ ንኻልኦት ከዓ ጌጋ ክኸውን ይኽእል እዩ፣ ሽግር የብሉን። ሕጂ እሳ ኢና ዘይበጻሕናያ። ሕጂ እቲ ንስኻ ትኣምነሉ፣ እቲ ካልእ ሰብ ስለ ዘይኣመነሉ ወይ እውን ብኸምኡ ዓይኒ፣ ብናትካ ዓይኒ ስለ ዘይረኣየ፣ እወ። ከም ሓደ ኣንጻርካ ጌርካ ምርኣይ፣ እዚኣ እታ ዘይብስለት እያ። ንዓ ኢና እውን ንቃለስ ዘለና ንሕና ከም ኤርትራውያን። ኣብ እስራኤል ሲ ንቤቢ ናታንያሁ በቃ ጠቕሊሎም ክርእይዎ ዘይደልዩ ኣለዉ። ይትረፍ ከም መራሒ ክቕበልዎ። ንግሆ ንግሆ ማልያ ዘይብሉ ክስታት እንዳምፅኡስ ኣብ ቤት ፍርዲ እዮም ዘውዕልዎ ዘለዉ፣ ዋላ ሕጂ ብኩናት ከሎ ነው። ሕጂ ሓቂ ድዩ ሓቅን ንሕጊ ዝግደፍ ኮይኑ ግን ዘይፍትሽዎ ነገር የለን ንዕኡ ንምውዳቕ፣ ንዕኡ ንምውራድ። ደስ ዝበሎም እዮም ዝብልዎ። ንሓንሳብ ኦርዶጋን ኢሎም፣ ጣይብ ኦርዶጋን ኢሎም ናይ ቱርኪ ዲክታተር ኢኻ ንምባል ይጥቀሙ ገለ። ክሳብ ክንዱ ዝኸደ ናፅነት እዩ ዘሎ ነው። ሕጂ ኣትሊስት እዚኣ እውን ኢና ክንለምዳ ዘይከኣልና ዘለና። እዚኣ እያ እታ ሽግር፣ እቲ ናይ ኣተሓሳስባ ፀገም እዩ እምበረይ። ኣነ ብዙሕ ማለትሲ ከምዚ ነቲ ሓደ ዛይድካ ነቲ ሓደ ትኸዶ ነገር የለን። ግን ከዓ ኣነ ከም ኣብ እስራኤል ዘለኹ ጥራይ ዘይኮነ ደሓን ዝኾነ ናይ ላዕለዎት ሰበ ስልጣን ናይ ምርኻብ ዕድል እውን ከም ዘለኒ መጠንሲ ዳርጋ ብደቂቕ ይከታተሉ እዮም ምባል ዘድፍር እዩ። ሕጂ እዚ ኩነታት እዚ እንዳተኸታተልካዮ፣ ንኣብነት ኣነ ኣብ ካናዳ ከለኹ ሲ ብዛዕባ ዘይፈልጦ ዓዲ ድዮም ዝዛረቡ ዘለዉ ዋላስ ናይ ብሓቂ ብዛዕባ ዝፈልጦ ዘለኹ ዓዲ ክሳብ ትብል እዩ። ማለት እቲ ኣብ ቴሌቪዥናት ዝረአ እቲ ዝግበር ገለ ምውዕዋዕ ሲ ፈፂሙ ምስቲ ባይታ ዘሎስ ኣይቀርብን። ሕጂ ከምኡታት ትርኢ፣ ንስኻ ከዓ ሰብ ስለ ዝኾንካ ሓሳብ ስለ ዘለካ ሓሳብካ ክትህብ ትኽእል ኢኻ። እታ ሽግር ምናልባት ክትቅረፍ ኣለዋ ኢለ ዝኣምን ብፍላይ ከዓ ኣባና ኣብ ኤርትራውያን ኣብቲ ሓድነት ናትና ሲ ዘእቱ የብሉን። ንእስራኤል ይደግፍ ወላ ንኣሜሪካ ይደግፍ ወላ ንካልእ ይደግፍ ኤክስተርናል እዩ፣ ወፃኢ እዩ፣ ተረዲኻኒ? ሕጂ ካልእ ከዓ ንካልእ ንደስ ዝበሎ ይደግፍ ሲ ብዓይኒ ስግኣታት ክንጠማመት የብልናን፣ ዘጠማምት እውን የብልናን። ምክንያቱ ንሕና መንግስቲ ይኮንና ገለ ይኮንና፣ ጃስት ብዛዕባ ሃገርና ግን ኣብኡ እንድሕር ተፈላለዩና እሱ ካሊእ እዩ ነገር እዩ። ማለት ቀልጢፍና ክንፍውሶ ክንሕክሞ ዘለና ኣብቲ ሓድነትና ኤርትራውያን ከም ኤርትራውያን ካብ ጫፍ ክሳብ ጫፍ ከም ኩሉ ፅባቄታትና ሃይማኖታትና ድዩ ወላ ኣመፃፅኣና ድዩ ኩሉ፣ ከም ሃገር ከዓ ሓንቲ ሃገር። ሕጂ ንእስራኤላውያን እዚኣ እያ እታ ተንብሮም ተቐፅሎምን ዘላ። ንሕና እውን ካልእ ኣማራፂ የብልናን። ኤርትራውያን ኢና። ኤርትራውያን ዝበሃሉ ህዝቢ ከዓ ካብ ጫፍ ክሳብ ጫፍ ኤርትራ ዝነብሩ ኣለዉ። ኩሎም ከዓ ማዕረ ተበፃሕነት ከዓ ኣለዎም። ስለዚ እዚኣ እንድሕር ኣሚንና ኣብቲ ውሽጣዊ ሓድነትና ብናይ ደገ ዝመፅእ ርእይቶታት ድዩ ሓሳባት ድዩ ክንከፋፍሎስ ኣይግበኣናን። ሕጂ ነቲ ከፋፊልካ ምርኣይ ዓቕሚ ንዓኣ ስለ ዘይበፃሕናያ እዩ እዚ ትሪኦ ዘለካ ዘይተደልየ ስምዒታት የምፅእ። ገለገሊኡ ናይ ካልእ ደጋፊ ኮይኑ ንዓኻ ይፍክረልካ። ንስኻ እውን ምናልባት እንድሕር ደኣ ዓቕሚ ዘይብልካ ኮይኑ ናይ ሓሳብ ክትፍክረሉ ትኽእል ኢኻ። እዚ ከዓ ሽግራት የምፅእ እዩ። ሕጂ ኣብ ከምዚ ቁሩብ እንተዘይወረድና ይሓይሽ ይብል። እቲ ቀንዲ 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 ንዓይ ዘደግፈኒ ኣብዚ ጉዳይ እዚ ግን 18 ዓመት ሲ ኣነ መንቋሕቋሕታ ዝገበርኩላ፣ ሰብ ከም ሰብ ሲ ሰብኣዊ ክብረይ ዝሓለኹላ፣ ሰብ ኮይነ ከም ሰብ ኮይነ ክነብር ኣብዚ ዓለም እዚኣ ክወዳደር ዝገበረትኒ እስራኤል እያ። ኣብ ዓደይ ዘለኒ ፀጋ ይረኸብክዎን። ሓደ ካልኣይ ኣነ ጥራይ ደይኮንኩ ዓሰርተታት ኣሽሓት ህዝቢ ኢና ዘለና ኣብዚ። ኣትሊስት ንሕና ከምኡ ክንብል ከለናስ ብጌጋ ክርድእዎስ ኣይምተገብአን። ማለት ኣትሊስት ከማን ንሕና ከይበልና እውን ዋላ ፀግዒ ተዘይሓዝካ ግን ኣምላኽ ምሳኹም ይኹን ኣብ እስራኤል ዘለኹም ዜጋታትናስ ምባል እኮ ይከኣል እዩ። ሕማቕ ተመንየሎም ኣይኮንኩን፣ ጌጋ ከይትርዳእኒ። ኖ፣ ንዓኻ ኣይኮንኩን፣ ሓፈሻዊ እየ ከም ሕብረተሰብ ማለት ከምኡ ምባልና ብጌጋ ክርድኦ ዘረድእስ ዘለዎ ይመስለንን። ምናልባት ብጌጋ ተረዲኦሞ ከዓ ነዚኣ እያ ትመስል። ኣነ ዝተፈለየ ካብ ካልኦት ህዝብታት ህዝቢ እስራኤል በይኑ ተፈልዩ እንታይ ዝበሃል ክኸውን ኣለዎ፣ ካልኦት ክጠፍኡ ኣለዎም ዝብል እምንቶ የብለይን ጥራይ ዘይኮነ፣ ምናልባት ኣምላኽ ፈቒድዎ እሞ ከዓ ለይትን ቀትርን ዝደኽመሉ ኣምባሳደር ሰላም ናይዚ ዓለም ክኸውን ስለ ዝኾነ፣ እዚኣ ከዓ ናይ ነፍሲ ወከፍ ርግኣትን ሰላምን ናይ ህዝቢ ሕብረተሰብ ዓለም ሓሊኻ እያ ትኸውን። ስለዚ ኣብ ዝኾነ ይኹን እንታይ ዝበሃል ይብል ማለት ሕጂ እንታይ ድዩ ኣጊድና ዘይንዘራረብ። ኣብቲ ናይ ኣግኣዝያን እንታይ ዝበሃል ጥርናፈ ስለ ዝነበርኩ ቅድሚ 6 ዓመት ገለ ከባቢ መብዛሕትኡ ሰብ ምስኡ ተሓሒዙ ዘይተደልየ ምስሊ ዝህቦ ሰብ ከም ዘሎ ይርዳእኒ። ኣነ ብፍላይ ኣብዚ ሕጂ እዋን ናይ ፖለቲካዊ ቁመናይን ዓቕመይን ኣብ ብርክት ዝበለ ስለ ዘሎ ትርዶ ኢኻ እቲ ሳይኪክ እቲ ኣተሓሳስባ ነው። ሕጂ ብኸምኡታት ክርድእዎ ኣነ ኣይደልዮምን እየ። ከም ሰብ ኣነ እንታይ እዩ ዝኾነ ይኹን ፍጡር ሲ በቃ ኣብዛ ዓለም እዚኣ ሰላም ገይሩ ክነብር፣ ተኸባቢሩ ክነብር፣ ተሓላልዩ ክነብር፣ ብዙሕነት ከከም ትፈጣጥራና ብዙሕነት ከም ዘሎ ምቕባል የድሊ። ዮናታን ሲ ኖ ኖ ካብ ዘሎ ካብ ሎማዓንቲ ደኣ ኣንጎሶ እምበር ዮናታን ኢልካ ይትፀውዐኒ እንተኢልካኒ ኣዝ ኣንጎሶም ኢለ እየ ዝፅውዐካ። ክሳብ ክንዲ እያ ትኸይድ ዓለም ኖ። ሕጂ ንዕኡ ስለ ዘይበፃሕናዮን ስለ ዘይተረዳእናዮን ምስቲ ሕሉፍ ታሪክ ናይ ሰባት ከምዚ ዝበለ እኮ እዩ፣ ከምዚ ዝነበረ እኮ እዩ፣ ኣብ ሓደ እዋን እኮ ከምዚ ዝነበረት እያ እንዳበልካ ነቲ ነገራት ባዕልካ ኣብ ኣእምሮካ ትስእሎም ፈፂሞም ምስቲ ክውንነት ዘይራኸቡ ክውንነታት ስለ ዘለዉ እንተዘይኮይኑ ኣነ ማንም ህዝቢ ዓለም ክልሕፀፅ ኣይደልዮን። ይትረፍ ዘሎ ኩናት ድገለ ድዩ ክፍጠር። ስለዚስ እቲ ቃልሰይ ንፍትሒ እዩ። ቃልሰይ ንሰላምን ርግኣትን ከም ኤርትራዊ ንኤርትራ፣ ካብ ኤርትራ ሓሊፉ ከዓ ንኣፍሪቃ ከምቲ ዋዕዳይ ከይደ ዝነበርኩ፣ ካብ ኣፍሪቃ ሓሊፉ ከዓ ብደረጃ ዓለም ኣብ ንግዲ፣ ኣብ ምዕባለ፣ ኣብ ዝለዓለ ደረጃ ንራኸበሉ፣ ብሓንሳብ ኮይና እንነብረሉ፣ ሰላም ንገብረሉ ከይድታት ናተይ ሕልሚ ንሱ እዩ። ምናልባት ከም ውልቀ ሰብ ዓቕመይ ድሩት ክኸውን ይኽእል እዩ፣ ግን እምንቶይ እቲ መዓልታዊ ዝኸዶ ከይዲ ከምኡ እየ። እዚ ካብ ዓሌት ዶ ሃይማኖት ዶ እዚ እንታይ ኢኻ ትብሎ ዋትኤቨር ንዓይ ብዙሕ ኣይገዝኣንን እዩ። ከም ውልቂ ናተይ እምነታት ኣለኒ እሱ እያ፣ ግን ምስ ካልኦት እምነታት ዘወዳድረሉ ምክንያት የብለይ፣ ዘነፃፅረሉ ምክንያት የብለይ፣ እቲ ሓደ ልዑል እቲ ሓደ ዝወረደ ዘግብር ምክንያት የብለይን። ሰብ ሰብ ምዃኑ እየ ዝኣምን። ሰብ ሰብ ኮይኑ ንክነብር እታ እግዚኣብሄር ዝሃቦ ናፅነቱ ከዓ ነፃ ኮይኑ ክነብር ንሱ እየ ዝቃለስ። እንተዘይኸውን ወላ ሓደ ዘቃልስ የብለይን። ወረቐት ኣለኒ እሞ ከዓ ኣብ እስራኤል ዝኣክል ወረቐት ሃሊካ ኣብ ናይ ስራሕ ዓዲ እቲ ዝበለፀ ገነት ክትብሎ ትኽእል ዕድል እዩ ዝዓዲ ኖ ኩሉ ሰብ ፈልጥ። ሕጂ ከምኡ ሒዘሲ ዘቃልስ ምክንያት እውን ኣይምነበረንን ኖ ኣብ ስርሐይ ጥራይ ምኸድኩ። ግን እቲ ዘቃልሰካ እንታይ እዩ? በቃ ህዝቢ እንዳተጨኮነ፣ ህዝቢ እንዳተኣስረ፣ ህዝቢ እንዳተገፍዐ፣ ብዓብዩ ከዓ ንሕና ተሰዲድና እንዳነበርና እጃምካ ከተበርክት ስለ ዘለካ እንተዘይኮይኑ ትረኽቦ ሓለፋ ስለ ዘሎ ኣይኮነን እሞ ብከምዚ ክርድኡለይ እየ ዝደልዮም። ምናልባት ብጌጋ ተረዲኦም ዘቐየምክዎም ሰባት እንተልዮም። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ሓውና ሙልጌታ ጥዕምዝጊ ኣባል መሪሕነት ባይቶ ውድብ ሓድነት ኤርትራውያን ካብ ተል ኣቪቭ እስራኤል እዩ ምሳና ዘሎ። እስከ ናብቲ ንዓና ዝምልከት ናብ ጉዳይና ምእታውና ቁሩብ ናብታ ናይ እስራኤል ኣይፀገብኩን ክምለሰካ እየ ሙልጌታ ሓወ። ከም ትፈልጦ ኣነ ንዓኻ ክላለየካ ከለኹ ኣብ ተል ኣቪቭ እየ ተላለየካ ኣብ እስራኤል ማለት እዩ። ዝሓለፈ ግዜ እኳ ዝገበርካለይ ኣቀባብላ ኣመስጊነ እየ። ግን ሓደ ካብቲ ደስ ዘይበለኒ ብቲ ዓዲ ሕጂ ኦፐን እየ ክነግረካ፣ ኦኬ? እንታይ እዩ ነይሩ? እቶም እስራኤላውያን ዘለዎም ርእይቶ ናብ ዘይ እስራኤላዊ ስደተኛ ከምዚ ከማይ ካልእ ሕብሩ፣ ካልእ ፀጉሩ፣ ካልእ ስራሓቱ። ክንደይ ኣስታት 1 ሰዓት ሙሉእ እየ ተፀብየ ታክሲ ጠጠው ክትብለለይ ሓደ። ምክንያቱ ጠጠው ይብሉ ምስ ረኣዩኻ ስቕ ኢሎም ይቕፅሉ። እዚ ሓደ ካብቲ ዘበልኩዎ። ኣብ ኤርፖርት ዝነበረ ኣፈታትሻን ኣቀባብላን ኣብ ሬስቶራንት ክትኣቱ ዕድል ዘይምርካበይ ክንደይ ኦፐን ክነግረካ ራሲስት ዝኾነ ነገራት ኣጓኒፍኒ ርየ ተዓዚበ እየ። ተረዲእካ? ሕጂ ከመይ ኢኻ ነዚኦም ሕጂ ማሲ ኣነ ኣብ ጀርመን ኮይነ ሓንቲ ቃል ኣንጻር እስራኤል እንድሕር ኣቢለሲ እንድሕር ናይ ዜግነት ናይ ጀርመን ክወስድ ደልየስ በዚኣ እየ ዝኽልከል። ኣንጻር እስራኤል ሓንቲ ቃል ስለ ዝገበርኩ። ሕጂ ከምዚ ዓይነት ውፅዓት እዮም፣ ኣንጻር እስራኤል ወላ ሓንቲ ክትብል የብልካን ኢና ንበሃል ኣብዚ ተረዲእካ ዝበደልናዮም ይኣክል ገለመለ ተባሂሉ። ሕጂ ኣብኡ ከይደ ምስ ረኣኽዎ ግን እዚ ኩሉ ዝድንግፀሎምን ከብደይ ዝበልዓኒ ዝነበረ በቲ ዘጓነፎምን ሲ ተጋራጭኒ ቁሩብ ተረዲእካ? ምክንያቱስ ፅቡቅ ገይሮም ኣይተቐበሉንን ከም ሰብ። ሕጂ ደሞ ብራድዮ ዓው ኢለ ክዛረበሉ ኮይነ ወላ ሓንቲ ጥራይ ነብሰይ ኣውፅኦም እዮም ኣይብላዕ ኣይስተ ገይሮም ንብቲ ኤርፖርት። ሕሰቦ። ሕጅስ ሽም ከፃርዩ ገለ ዓይነት ናይ ምስኦም ዘይከይድ ኣስማት ናይ ኣባሓጎታተይ ከይህሉ ገርመካ እዩ፣ ከምዚ ተራእዩ ይፈልጥን እዩ። ሕጅስ ናብኡ ገፀይ ንኸሸይ እንድሕር ሕጂ ምሒለ ተበልኩኻስ ይርዳእካ ዶ ኾን ኸውን? ዌል፣ ሕጂ እንታይ ድዩ እስኻ ዘጋጠመካ እስኻ እንዲኻ ትፈልጦ። ና፣ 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 በይነይ ኣይነበርኩን ሙልጌታ ሓወይ። እወ፣ ኖ፣ ኖ፣ ኣባህላይ፣ ስኻ ክውን ምሳኻ ዝነበሩ ዋትኤቨር፣ ሕጂ ዘጋጠሙኩም ንስኹም ኢኹም ትፈልጥዎ። ኣነ ይወፅእ ይኣቱ እየ እስራኤል፣ ከም ዝትብሎ ዘለኻ፣ የጋጥመኒ እዩ። ንዓይ ጥራይ ዘይኮነ ግን ነቶም ምሳይ ዝነበሩ እስራኤላውያን እውን የጋጥሞም እዩ። ኣነ ዝኸዶ ማለት እዩ። ብፍላይ ከዓ ይፈላለየ እንተን ኣየር። ንኣብነት ብኢትዮጵያን ኤርላይንስ እንተኸድካን ብኢልኣል እንተኸድካን ይፈላለዩ። ኣብ ኢልኣል ዋላ ካልስኻ ከይተረፈ ክትመልስ ኣይግባእካን እዩ። ኣውፂኻ፣ ነቲ ታሕተዋይ ፃዕዳ እግርኻ ከይተረፈ እዮም ዝፍትሽዎ። ብስክሪንሾት ገለ ገይሮም። ሕጂ እንታይ እዩ? ኣነ ከም ውልቂ ይርድኦ እየ ንዕኡ። ሰብ ከከመጠማምትኡ እንድዩ። እስራኤል ኣብ ሚድል ኢስት እታ እንኮ ይሁዳዊት ዓዲ ሃገር እያ። ካልእ ዝኾነ ይኹን ዓይነት ሃገር የብሎምን፣ ዓዲ የብሎምን። ስለዚ ኣብ 360 ዲግሪ ዓለም ብዓለማ ዓይና ኣፍጢጣ እትጥምቶም፣ ኣብ ነፍሲ ወከፍ ማይክሮ ሰከንድ ክታኸስሉ ዘይኽእሉ ሓደጋታት ኣለዉ። ነዚ ሓደጋታት እዚ ንምቁፅፃር ካብቲ ኣብ ዓለም ንፈልጦ ዓይነት ኣካይዳታት ክኸዱ፣ ኣይ ቲንክ ብቁሩብ ብስፍሕ ዝበለ ፖለቲካዊ ዓቕምታት እንተሪኢኻዮ፣ ጌጋ የብሉን ዝብል እምንቶ እዩ ዘለኒ ንዓይ። ካልእ እንታይ እዩ፣ ኣብ ሰባት ከዓ እንታይ ኣሎ፣ ኩሉ ግዜ ሓደ ሰብ ረሲስት ዝኾነ ኣካይዳ ኣብ ልዕሊኡ እንዳተፈፀመ እንተዓብዩ፣ ኣተዓባብያ እዩ። ዋላ ብዓይኒ ስነ ልቦና እቲ ዝሰምዐና ዘሎ እውን፣ ኣብ ጉግል ዋትኤቨር ኣብ ዝኾነ ቦታ ክፍትሽ ይኽእል እዩ። ሰብ እንዳተዓመፀ እንድሕር መፂኡ፣ ናብ ካልእ ከይድ እምበር ከም በዓል ኢሳያስ ሕጂ፣ በንእሽቶኦም ከለዉ እንዳተበደሉ ዝኸዱ ሰባት ከም በዓል ሂትለር ንባዕሉ፣ ኩሎም እቶም ኣብ ዓመፅቲ ዝበሃሉ ብዛ ዓለም ኣመፃፅኦም ኣፈጣጥረኦም እንታይ እዩ እቲ ሽግር? ካብቲ ሕብረተሰብ ዝወረዶም ወፃዕታትን ፀገማትን ብቂም ብሒነ ምፍዳይ ስለ ዝዓብዩ፣ መወዳእታ ድማ ድንጋፀ ዝበሃል የብሎምን። ሕጂ ኣብ እስራኤል ከዓ ኣይኮነን ዶ ንዓኻስ ዋላ እስራኤል ነንባዕሎም እውን ናይ ዓብን ንእሽተይን እትርእየሎም ኣብ ሓደ ሓደ ኣሎ። ንእስራኤላውያን ይውክሎም ዶ ተልካና ኣይውክሎምን። እቶም ሰባት ብውልቂ ኣብቲ ስድርኦም ድዩ ወይ ኣብቲ ውልቆም ዘጋጠሞም ናይ ኣተዓባብያ ሽግራት ግን ኣብዚ ርኡይ ዝኾነ ምፍልላያት ኣሎ እዩ። ካልእ ይትረፍስ ዋላ እስራኤል፣ እዞም ኢትዮጵያውያን እስራኤላውያን፣ እስራኤላውያን እዮም፣ ወረቐት ኣለዎም፣ ዋላ ሓንቲ ፈለያ የብሎም ካብቶም ጸዓዱ እስራኤላውያን። ግን ኣብ ሓደ ሓደ እዋን፣ ብፍሉይ፣ እቲ ፖሊስ ኣይኮነን ከምኡ ዕላማ ዘለዎ ወይ ከምኡ ተልእኾ ዘለዎ፣ ግን ብፍሉይ ከዓ ኣብኦም ክበጽሕ ከሎ ዝግበር ተርእዮታት ኣሎ እዩ። ዋላ ሰላማዊ ሰልፊ ይወፅሉ እዮም ማልያ ዘይብሉ ክስታት እውን ይመጽእ እዩ። ሕጂ የለን ክትብል ኣይትኽእልን፣ ኣሎ እዩ። እቲ ዝህሉ ግን ኣነ ብምንታይ እየ ዝሪኦ ሕጂ? እዚኣ እያ እታ ዝዓበየት ነዛ ዓለም እዚኣ፣ ናብ እዚ ንሪኦ ዘለና ጸልማት ኣምጺኣትና ዘላ ተተሓሳስባ። ሕጂ ነገራት ብውልቅን ብሓበራውን እንተዘይፈሊናዮም፣ ከባእሱና ባህርያውያን እዮም። ንኣብነት ኩሉ ህዝቢ ኢትዮጵያ ጸላኢና እዩ እንተኢልና፣ እሞ፣ ጠቕላላ ንውሉድ ወለዶ እውን ሰላም ክመጽእ ኣይክእልን እዩ። እቶም ጸላእትና ንብሎም እንተፈሊናዮም ግን፣ ኣትሊስት ምስኦም ክንዕረቕ ዲና፣ መዐገሲ ዲና ክንገብረሎም ግን ይቐለልና እዩ። እሶም እውን ከምኡ ንዓና ከለልዩና ዘለዎም ከም ኤርትራውያን፣ ዋላ በታ ዝቐረበት ክንሪኦ ስለ ዘለና። ሕጂ እዚኦም ከምዚኦም ዓይነት ነገራት እንተጌርና ጥራይ ኢና፣ ናይ ሓደ ሕብረተሰብ መግለጺ ክኸውን ዝኽእል እምበር፣ ኣብ ዝተወሰኑ ኣጋጣሚታት ዝፍጠሩ ከይድታት፣ መግለጺ ናይቲ ሕብረተሰብ ክኾኑ ይኽእሉ እዮም ኣይብልን። ካልእ ይትረፍ፣ ንስኻ በዓል ሓዳር ኢኻ ዮና ሓወይ፣ ኣቦ ስድራ ድማ ኢኻ። ኣብ ስራሕካ ተባሳጭካዮ ዝመጽኻ፣ ኣይ ብኢዶም ኣይ ብኣፎምሲ፣ ብኢድካን ብገለን ክትኣትዎም ትኽእል ኢኻ ደቅኻ። ግን ደቅኻ እንታይ በዲሎም? ኖ፣ ኖ፣ ኖ። ሕጂ እስኻ ኖ ክትብል ትኽእል ኢኻ፣ ከምኡ ዘይዓበኻ ክትከውን ትኽእል ኢኻ። መብዛሕትኡ ግዜ ግን እዚ ሳይነሳዊ መጽናዕቲ እየ ዝዛረበካ ኣለኹ። ዝመሰለኒ ኮንኩን ዝዛረብ ዘለኹ። ሕጂ እቲ ሰብ ኣብ መዓልቱ ድዩ፣ ካብ ገዝኡ ድዩ ዝተበገሶም ነገራት ዘጋጥምዎ ሽግራትን ጸገማትን ኣብቲ ምስኡ ዝረኽቦ ኣብ መዓልቲ የውርዶም እዩ። ተረዲኻኒ? ኣብቲ ላኻጽ ወይ ፕሬሸር ከሎ፣ ኣብ ነውጺ ከሎ ዝገብሮ ነገር ኣሎ። ሕጂ ንኣብነት ጥዑይ ጌርኩም ፈትሹ እያ ትኸውን እምበር፣ እስትሞኦም ዶ ገለመለኦም ዶ ክትከውን ትኽእል እያ ኢለ ኣይኣምንን ብመንግስቲ ደረጃ ኣብ ኤርፖርት ዋላ። እቲ ሽግር ግን ነታ ጽቡቕ ጌርኩም ፈትሹ፣ ሓደ ዝፍትሽ ናብ ጥራሕ ነብስኻ ክወስዳ ክእል እዩ፣ you know? ሓደ ኸኣ ኣብኡ ከሎ ጥራይ በቲ ቴክኖሎጂ ፈትሹ ተኣማሚኑ ክሰደካ ክእል እዩ። ሕጂ እዚ ኣይ ቲንክ ኣብቶም ውልቀ ሰባት ዝተፈላለየ ከይድታት ኮይኑ ይስምዓኒ። ግን ከኣ ዝተፈለየ ዓይነት ኣረኣእያ ኣነ ይኹን ንስኻ ክልተ ጫፋት ክህልወና እውን ይኽእል እዩ፣ ጸገም እውን ኣይኮነን። ሕጂ ነዚኣ እውን ኢና ክንጻወራ ዘለና። ክሳብታ ኣነ ንስኻ ንረዳድኣላ ንኸይድ፣ ተዘይተረዳዲእና ከኣ ትገድፋ ኢኻ። ዘጻልእ ዘኳሪ የብልናን። እቲ ሽግር ግን ዝኸውን እንታይ እዩ? እታ ንስኻ ዝደለኻያ ስለ ዘይበልኩ ወይ ምስኣ ስለ ዘይተሰማምዕኩ፣ ከም ጸላኢ እንተሪኢኻኒ ጥራይ እዩ። እዛ ንኸዳ ዘለና ፖለቲካ ናይ ዓድና ከኣ እሳ እያ እታ ሽግር። ቀልጢፍካ ትኹሪ፣ ሽዑ ጠቕላላ ሓደ ሰብ ዘኾረየካ ነታ ውድብ ብምልእታ ተጸልማ ማለት እዩ። ሕጂ ብስነ ልቦና እውን ክንዓብየሉ ክንስልጥነሉ ዘለና ይመስለኒ። ንኣብነት ኣብ ኤውሮጳ ሲ ሕሰቦ ዘሎ ናይ ዲሞክራሲያዊ ኸይዲ ዘሎ መሰል ናይ ሰብ መሊኡ ዝፈስስ እዩ ኖ። ግን ዝበዝሐ ኤርትራዊ ከዓ ከማርር ኢኻ ትሪኦ። እታ ኮይኑ እዩ እንተኢልካ ጃስት በቃ ናቱ ሽግር ናቱ ፀገማት እዩ። ምስቲ ሲስተም ክኣቱ ስለ ዘይከኣለ እቲ ናይ ባዕሉ ሽግር ነቲ መንግስቲ ወይ ነቲ ሃገር እዩ እንታይ ዝገብሮ ዘሰክሞ። ሕጂ ከምዚኦም ዓይነት ነገራት ኣትሊስት ከማን ነቲ ዝወከለካ ሓደ ሰብ ድዩ ገለ ድዩ ኣክንዲ ፈሊኻ ትነግሮ ንብምልእታት ሃገር ከምኡ እንተጌርካ ንብምልእቲ ህዝቢ እንድሕር ደኣ እዞም ዓዲ እዚኦም ነበሎም ፀዋጋት እዮም ዶ ከምዚኦም ዶ እንተኢልካ ምክንያታዊ ኣይኸውንን እዩ። ሙልጌታ ሓወይ ከምኡ ማለት እያ ኣይኮንኩን። ኣብ እስራኤል ምስ መጻኹ ብዙሓት ጥዑያት እስራኤላውያን ከም ዘለዉ እውን ርኤ እየ ተረዲእካ። ጥራሕ እቲ ኣካይዳ ናይቲ መንግስቲ እየ ደስ ዘይበለኒ ናብ ዘለዎ ኣጠማምታ ናብ ዘይ እስራኤላውያን ከም በዓል ኣነ ማለት እዩ። ኤኒሃው ዳሕና ናብዚ ከንውሐ ይደልን እየ። ክቡራት ተኸታተልቲ ድምፂ ራድዮ ኤረና፣ ሓውና ሙልጌታ ጥዑምዝጊ ኣባል መሪሕነት ባይቶ ውድብ ሓድነት ኤርትራውያን እዩ ምሳና ዘሎ። ሙልጌታ ሓወይ፣ ብዙሓት ተቓለስቲ ደለይቲ ፍትሒ ወይ ኣንጻር እዚ ስርዓት ኣብ ኤርትራ ዘሎ ካብ እስራኤል ነቒሎም ናብ ኢትዮጵያ ዝወረዱ ኣለዉ። ካብ ሕጂ ዘይኮነስ ካብ ቀደም ጀሚርካ። ሶ ናብ ኣኤ ምሳኻ ክዕል ደልየ ሎም መዓንቲ። ንሳ ኸኣ ኣብዚ ሰዓት እዚ ፈልጥ እየ ከም ትከታተሎ ዘሎ ርእይቶ ናትካ ጥራሕ ዘይኮነስ ከም ንስኻ ኣባል መሪሕነት ባይቶ ውድብ ሓድነት ኤርትራውያን ዘለኩም መርገጺ እየ ክፈልጥ ደልየ። ማዕረ ክንደይ ኣብዚ ሰዓት እዚ ኢትዮጵያ ጥጡሕ ነቲ ደላይ ፍትሒ ወይ ኣንጻር ስርዓት ህግደፍ ዝቃለስ ዘሎ ከመይ ትሪኦ ኣለኻ? ማሲ መዓት ሰሓቦ ጉተቶ እዩ ዝመጽእ ዘሎ። እዋ ብሓፈሽኡ ኣብዚ ክንፅር ዝደልዮ ማንም ሰብ እውን ብጌጋ ክርድእለይ ዘይደልዮ እንታይ እዩ እንተኢልካ፣ ማንም ንሕና ንቃለስ ዘለና ማንም ሰብ ብደስ ዝበሎ ንዝኾነ ይኹን ሰብ ከየዕንቀፈ ደስ ዝበሎ ዝመሰሎ ዓይነት ከይዲ ክኸይድ ነፃ ኮይኑ ክነብር ንዑ ኢና ንቃለስ ዘለና። እዚኣ እታ ዝዓበየት ክብሪ ናይ ወዲ ሰብ እያ። ስለዚ እዞም ኣሕዋትና ኣብ ኣዲስ ኣበባ ወሪዶም ኣዊጆም ዘለው ንዕኦም ዝመሰሎም ክገብሩ ዝደልዩ ዘለው እና ሽግር የብልና። ምክንያቱስ ነፍሲ ወከፍ ሰብ ናቱ ሓላፍነት ስለ ዝስከም፣ ሰብ በብዝጠዓሙ ከዓ ክቃለስ እውን ስለ ንደሊ፣ ምናልባት ኣይተዓደልናዮን ማለት ምስተን ዘለዋ ውድባት ድን ምንቅስቃሳት ድን ቅድሚ ሕጂ እውን ገሊፀ እየ ነይረ ኣብዚ ናትካ ዋላ ኣብ ዝኸድክዎ ዩቲብ እየ ዝገልፆ። ሓደ ቀዳማይ ካብቲ ዝነበረ ናይ ኢትዮጵያ ቀዳማይ ዝነበረ ሰሚናር ሲ እቲ ዝጎደሎስ ነጊርናዮ ነይርና። ሓደ ብምልኦም ምሁራት ማለት ኣንጻርቲ ስርዓት ኮይኖም ምሁራት ኣካላት ኣለውና። ንባዕሉ ይኣክል ንባዕሉ ቀሊል ዘይኮነ ዓቕሚ እዩ ዘለዎ ኣብቲ ናይ ምሁራት ዓቕሚ፣ እሞ ከዓ ኣንጻርቲ ስርዓት እዩ። ንሕና ከም ውድብ ኣለና፣ ካልኦት ከም ውድባት ኣለዋ፣ ከም ምንቅስቃሳት ኣለዋ ዝነውሐ ዓመታት ዝገበራ ነው። ሕጂ ነዚአን ዘየሳተፈ ስለ ዝነበረ ኣብቲ ዝነበረ ንባዕሉ እውን ሕጂ ድሒሩ ዝወፅእ ዘሎ ወላ እቲ ብርጌድ ንሓመዱ ኩሉ ወከልቱ ከም ዘየሳተፈ እዩ ዝዝረብ ዘሎ። ባዕሉ እየ ዝብለካ ኣለኹ፣ ባዕሉ እቲ ብርጌድ ንሓመዱ። ሕጂ እዚኦም ጎደሎታት እዚኦም እንዳኸዱ እንዳኸዱ እንታይ ኣምፅኦም? እዚ ንሪኦ ዘለና ምፍልላያት ኣምፅኦም እዮም። ሕጂ እውን እንታይ ኢና ንሕና ካብ ምፍልላያት ንኸስቦ ነገር ስለ ዘየለ እቲ ዘሎ ሽግር ኣብ ጣውላ ዙርያ ጥራይ ክፍታሕ፣ ናብ ደገ ውፂኻ ኣንቺ መንቺ ዘብል ቁሩብ ከቢድ እዩ። ማለት ፍልልያትና እንዳግፋሕናዮ ክንከይድ ከለና እቲ መንእሰይ ከዓ እንዳመቃቀልናዮ ንኸይድ ስለ ዘለና ሓይልና እንዳተባታተነ ብዝኸደ ቁፅሪ ከዓ ናብቲ ስርዓት ገፅና እንቐርበሉ ኣብነት የለን። ብመሬት ቀሪብካ ማለት ነቲ ስርዓት ስዒርካዮ ማለት ኣይኮነን። ብሓሳብ ኢና ክንቀርብ ዘለና ኣስመራ። እዚኣ እታ ዘይተበፅሐት ዋላ ምስ ብዙሓት ደለይቲ ፍትሒ ኣሕዋትና ወይ ብፆትና ዘይተሰማምዐና። ብሓሳብ እንድሕር ናብቲ ስርዓት ዘይቀሪብናዮ ናብ ኣስመራ እንድሕር ደኣ ምስቲ ህዝብናን ምስቲ ሰራዊትናን ክንላዘበሉ ንኽእለሉ ውዳቤታት ክፍጥር ዝኽእል፣ ምትእምማን ክፈጥር ዝኽእል፣ ውሕስነት ከም ዝህብ ከተኣማምን ዝኽእል ባይታ እንድሕር ዘይፈጢርና ስጋና ጥራይ ኣብ ዶብ ዋላ ንበል ዋላ ንምንታይ ኣብ ዛላምበሳ ዘይከውን፣ ንምንታይ ኣብ ዝኾነ ዶባት ናይ ኤርትራ ዘይከውን? ሕጂ ኣብኡ ምቕራብና ሲ መፍትሒ ኣይኮነን። እቲ መፍትሒ እቲ ኣተሓሳስባ እዩ ነቲ ለውጢ ዘምፅኦ እምበር እቶም ሰባት ጥይት ብምትኳሶም ኣይኮኑን። ንሱ ኣክሽን እዩ፣ መገዲ እዩ። ነቲ እስኻ ሓሲብካ ወሲንካዮ ዘለኻ ቀዲ ውፂኻዮ ዘለኻ ስትራተጂ ንዑ መተግበሪ እዩ። እቲ ምትኳስ ድዩ ዘይምትኳስ፣ ምስላኹ ድዩ ዘይምስላኹ። ሕጂ ቅድሚኡ ዝመፅእ ግን እንታይ ኣሎ እዩ? ናይ ኣተሓሳስባ ምትዕርራይ ኣሎ። ሓደ እቲ ዝዓበየ ሽግርና ዋላ ንሕና ከም ውድብ እውን ኣብዚ ካልኣይ ውድባዊ ጉባኤ ዝወሰናዮ እንታይ እዩ? ከም ተቓለስቲ ሲ ነዚ ስርዓት ጽቡቕ ጌርና ኣይፈለጥናዮን፣ ዘይምፍላጥና እዩ ክሳብ ሕጂ ክንስዕሮ ዘይከኣለና ዝብል ኢና ወሲንና። እዚ እንታይ ማለት እዩ? እቲ ስርዓት ሬሳ እዩ፣ ሞይቱ እዩ፣ እዛ ዓመት እዚኣ ኣይወፃን እንዳበልካ፣ ከምዞም ኣብ ዝሓለፈ ኣብ መቐለ ከለኹ ከይደ ከለኹ ሲ ዝተወሰኑ መራሕቲ ምስ ረኸብኮም ሲ 25 ኣይሓልፋን ሰብኣይ ክመውት ኢሎምኒ። ሕጂ እኳ ኣብቲ ፅምዶ ኣለዉ። ሕጂ እንታይ ክብለካ ደልየ፣ ከምዚ ዓይነት ነገር እንድሕር ደኣ ክመውት ይኸውን እዩ፣ ሞይቱ እዩ፣ ሬሳ እዩ፣ ከምዚ እዩ እንዳበልካ እንድሕር ደኣ ነቲ ስኻ ትቃለሶ ዘለኻ ቃልሲ እቲ መቃልስትኻ ኣቢልካዮ ኣናኢስካዮ፣ ዘን እቲ ንስኻ ኣብ ትዳለወሉ ምድላው ኣዝዩ ንእሽተይ ስለ ዝኸውን ክተድምዕ ኣይትኽእልን። ንጸላኢኻ ወላ ጸላኢኻ ስለ ዝኾነ ዕረ እንዳጠዓመካ እቲ ዘለዎ ዓቕምን ክእለትን ብቕዓትን ብዝግባእ ኢኻ እንታይ ክትገብሮ ዘለካ፣ ክትኣምነሉ ዘለካ። ከይኣመንካ እቲ ቁስሊ ክትቀርፎ ኣይትኽእልን ኢኻ። ሶ ሕጂ ኢሳያስ ንጽቡቕ ተዘይኮይኑ ንሱ ዝመርሖ ኣካይዳ ኣብ ቀርኒ ኣፍሪቃ ምስ ብረተን ምስ ዕጥቀን ምስ ባንክን ምስ ስንቀን ነተን ሃገራት ከመይ በጽቢጥዎን ንሪኦ ዘለና እዩ። ማለትሲ ኣብ ዓለማት ካብ ዝረኣዩ እንታይ ዝበሃል እዚ ዲፕሎማስያዊ ርክባት እውን ከይተረፈሲ እዚ ናይ ጽምዶ ንባዕሉ ሓደ ዓቢ ብቕዓት ምዃኑ ክንሪኦ ይግባኣና እዩ። ግን ሰብ እንታይ እዩ ከምዚ ስቕ ኢልካ ናይ ተስፋ ቆረጽ ገለመለ ኣናኢሶም ገለ ክርእይዎ ኢኻ ትርኢ። እዚ ፖለቲካ ካብ ዘይምርዳእ ይመስለኒ ንዓይ። ምክንያቱስ ትማል ንግሆ ትዳመ ዝነበርካ ተመሊስካ 360 ዲግሪ ተዛዊርካ ብሓንሳብ ክትጻመድ ምኽኣል፣ ዋላ ንግዜኡ ይኹን ዋላ ንቐጻሊ ይኹን እዚ ዓቢ ዓቢ ብቕዓት እዩ። ተረዲኻኒ? ዓለማትሲ ከም በዓል ኣሜሪካ እውን ብኸምኡ እየን ዝነብራ ዘለዋ። እታ ማዕጾ እንታይ እየን ዝገብራ መስለካ? ንእሽተይ ፈኻኽ ይገድፋላ፣ መሊኤን ኣይበኣሳኻን እየን። ምክንያቱ ብኣ መእተዊ ክህልዎ ንዝመጽእ ገለ ነገር ከም ተድልየን ይፈልጣ እየን። ሕጂ ኢሳያስ ከዓ ብኸምኡ ዓይነት ዓቕሚ ኣለዎ እዩ። ብኸምኡ ከዓ ኣብቲ ቀርኒ ኣፍሪቃ ተደለየ ምስቲ ሓደ ወገን ንሱዳን ይኸውን፣ ተደለየ ምስቲ ሓደ ይኸውን፣ ተደለየ ምስ ኢትዮጵያ ምስ መንግስቲ ይኸውን፣ ተደልዩ መፂኡ ኣንፃር መንግስቲ ይኸውን። ከምኡ እንዳተበለ በቲ ንዓና ዝረግፀሉ መገዲ ስልጣኑ ዘናውሐሉ ምክንያት ብዝግባእ እዩ ዝኸዶ ዘሎ። ሕጂ ረእያ ነዚኣ ምእማን ንባዕላ ንህዝቢ ኤርትራስ ለውጢ እያ ተምፀሉ። ምክንያቱ እታ ዘላ ስእሊ ፈሊጥካያ ኣለኻ። ሕጂ እዚ እንድሕር ኮይኑ ስርዓት ናይ ተለዋዊጡ ስልጣኑ ናይ ምቕያር ዓቕሚ እንተልይዎ ነዚኣ ከመይ ጌርካ ኢኻ ትበትካ እያ ትመፅእ። ሕጂ ነዚኣ ንክትበትኽ ድማ እያ እታ ጣውላ ተድሊ። እቲ ሕማቕ ኣጋጣሚ ግን እቲ ሓደ ኣብ ልዕሊ ሓደ ሕሉፍ ዝኾነ ተቓላሳይ ኣብ ዝኾነሉ ናይ ብጣዕሚ ስምዒታዊ ዝኾነ ከይድታት እዚኦም እዮም እቶም ንዓና ጠቕላላ እቲ ስርዓት ዝተዓወተልና። ንበል ንኣብነት ሲ ኣንጻር ስርዓት ትቃለስ ተሊኻ ኣብ ክልተ ነገር ጥራይ ኢኻ ትፈላለ ትኽእል። ማለት እቲ ሓደ ጠቕሊሉ ንኣብነት ንሕና ሕጂ ኣብ ውሽጢ ዓድን ኣብ ውሽጢ ዓድን ጥራይ እዩ እቲ ለውጢ ክመፅእ ዝኽእል ኢልና ኢና ንኣምን። ብኸመይ ገለ ንዓና ዝምልከት እዩ። ኣብ ባይታ ስራሕ ኣብዚ መፂና ከም ውራድ መርዓ ንዛረበሉ ምክንያት የለን። እቲ ካልእ ከዓ ኖ ኣብ ጎረባብቲ ሃገራት ኮይና ምስ ጎረባብቲ ሃገራት ኮይና ነዚ ስርዓት እዚ ክንኣልዮ ንኽእል ኢና ዝብል እምንቶ እውን ኣሎ እዩ። ኦኬ፣ ከም እምንቶ ደረጃ እዞም ክልተ ነገራት እዚኦም ሕጂ ምናልባት ክከባበሩ እዮም ዝኽእሉ እምበር ብሓደ ክቃለሱ ይኽእሉን እዮም። ንኣብነት ንሕና ከም ውድብ ኣብ ኢትዮጵያ ከይድና ዘቃልስ ምክንያት ወላ ሓንቲ የብልና። ኢትዮጵያ ምስ ዘላቶ ኩነታት እሞ ድማ ዶክተር ኣብይ ምስ ዘለዎ መርገፅን ኣተሓሳስባን ኣብ ህዝብን ሃገርን ኤርትራ ጠቕሊልና ኣብዚ ሕጂ እዋን ምስኡ ክንሰርሐሉ ንኽእለሉ ምክንያት የለን። ኦፊሻሊ ከምቲ እወ ሙሉጌታ ሓወይ፣ ሕጂ ንስኻ ክሊር ጌርካያ ኣለኻ። ውድብ ሓድነት ኤርትራውያን ኣብዚ ሰዓት እዚ ምስ ዶክተር ኣብይ ብሓንሳብ ኮይኖም በዚ ዝገብሮ ዘሎ ጭርሖታት ማለት እዩ ክሰርሑ ከም ዘይክእሉ፣ at the same time ኣሕዋትና ኣብ ውሽጢ ኢትዮጵያ ኮይኖም ምስ ዶክተር ኣብይ ወይ ምስቲ ብልጽግና ዝበሃል መሪሕነት ናይ ኢትዮጵያ ክሰርሑ ቅሩባት ምዃኖም ገሊጾም እዮም። ተረዲኻኒ? ስለዚ ምስኦም ኣይትረዳዳእን ኢኻ፣ ኣንጻሮም ኢኻ ማለት እዩ። ኖ፣ ኣንጻሮም ኣይኮንኩን። ኣብዚኣ እያ ክትንጽር ዘለዋ። ኣነ ይኹን ውድብና ኣንጻሮም ኣይኮንናን። ኣንጻሮም ዘይኮንናሉ ምክንያት እንታይ እንተልካኒ፣ ኣብዚ ሕጂ ክንጽር ዘለዎ ንሕና ከም ውድብ መርገፂ ክህልወና ባህርያዊ እዩ። ካልእ ሰብ ከዓ ከም ውድብ ድዩ ከም ምንቅስቃስ ከም ማዕበል ብዘይገድስ እንታይ መርገፂ ክህልዎ ከዓ ባህርያዊ እዩ። ስለዚ መመርገፂና ሒዝና ድማ ኢና ከዓ ንቃለስ። እቲ ዘለና ፍልልያት ዲ ካልኣት ድዩ ክነፅብቦ ግዴታ እዩ፣ ሕርያ እውን ኣይኮነን። ብኸመይ ነፅብቦ ድማ እዚ ሕግን ስርዓትን ተኸቲልና ውድብ ስለ ዝኾንና ብውድባዊ ኣሰራርሓ ኢና ንኸይድ። ንሕና ንውልቀ ሰባት እንዳረኸብና ንኸደሉ ኣብነት የለን። ብሕግ ትካል ብትካላዊ ደረጃ ምስ ኩሉ ሰብ ዝኾነ ይኹን ተቃላሳይ ኣንጻር እቲ ስርዓት ዝድርቢ ክንሰማምዐሉ ክንቀራረበሉ ብንኽእለሉ ደረጃ ኢና ንኸይድ። ብኸምኡ ኢና ከዓ ክንከይድ። ኣብዚኣ ክትንፅር ዘለዋ እታ ዓቕሚ እያ እታ ፍልልይ ተምፅእ ዘላ። ንኣብነት ብዓቕሚ ደረጃ ንሕና ምስ ዶክተር ኣብይ ኮይንካ ምቅላስ ንህዝቢ ኤርትራ ሽግርን ጸገምን ዘምጽእ እምበር መፍትሒ ዘምጽእ ኣይኮነን ኢልና እንተኣሚንና ከም ውድብ እምንቶና እዩ። ኣንጻር እቲ ከምኡ ኢሉ ዝኣምን ዘሎ ግን ኣይኮንናን። ንሱ ኸዓ ብኸመይ እዩ ከምኡ ዝኣምን ዘሎ እዩ ከእምን ዘለዎ። እዚኣ እያ እኮ እታ ቃልሲ ኣብ ዝኾነ ክኾን ዓለም። እንተዘይኮይኑ ግን እዛ ሓንቲ ዋን ማን ሩል ትብል ወይ ብሓደ ሰብኣይ ትምራሕ ሓሳብ እዚኣ ጥራይ እታ መገዲ በዚኣ ጥራይ ንኺድ ግን እሱ ደኣ መፂናዮ እኮ እንታይ ዘውፅእ ኣለና ዲ ካብ ዓድና ኢሳያስ ይንበረልና ዘይንብል ንሳ እኮ እያ። እሳ ስለ ዘይተቐበልናያ ኢና እኮ ንቃለስ ዘለና እውን። ሶ ሕጂ ኣብ ከምዚ ሲ እቲ ዓቕሚ ደረጃ እቲ ዘይንቕሓት እዩ እምበረይ ወላ ዘጓራፍጥ እውን ክህሉ የብሉን። ኦኬ ጸገም የለን፣ ንስኹም ብዝኣመንኩሞ ኺዱ፣ ንሕና በታ ዝኣመንናያ ንዓና ዝኣመነ ንዓና ዝደሊ ነዚኣ ዝኣምን ይምጻእ ይቃለስ ምባል ጥራይ እያ። ሽዑ እቲ ዝኣምን ክኸይድ እዩ፣ ዝኽልክሎ ሰብ የለን። ንሕና ፓስፖርት ናይ ዝኾነ ይኹን ተቓላሳይ ዝሓዝናዮ ወይ ከዓ ኣብ ኤርፖርት ከይድና ኣይትኸይድ ኢልና ዝመለስናዮ የለን፣ ክንመልስ እውን ኣይንኽእልን። ስለዚ ዘራኽብ የብሉን፣ ክንዕንቅፍ እውን ኣይንኽእልን ኢና ብንጹር ምኽንያት ማለት እዩ። ሕጂ ንሕና ግን እንታይ ኢና ንገብር? ከም ተቓለስቲ ሲ ኣብ ናትና ኣብ ዝሓለፈ ሕጂ ዘከራኸረት እንታይ ነይራ? ቃልስና ኤርትራን ህዝቢ ኤርትራን ማእኸል ዝገበረ እዩ። ሕጂ እዚኣ ገሊኦም ከዓ ንኣፍጋኒስታን ድና ንቃለስ ንሶማል ድና ዝበሉ ነይሮም። መን ኢሉካ? ንሕና ሙልጌታ እየ ኣነ ኖ። ስለዚ ሙልጌታስ እዚ እየ ምባለይ ዮናታን ኣነ ኸ እንታይ ድየ ዘብለ የብሉን። ኣነ ኸ ዮናታን እዚ እየ እዩ ክብል ዘለዎ። እዚኣ እታ ዘይተበፅሐት ዘላ። ሶ ስለዚ ሕጂ ንነፍሲ ወከፍ ሰብ ከምቲ ንሕና ንሓስቦ ክንገብሮ ኣይንደልን፣ ዋላ እውን ኣይንኽእልን፣ ዓቕሚ እውን የለን። እዚኣ ክትፍለጥ ዘለዋ። ንሰብ ክትቅይሮ ኣይትኽእልን ኢኻ። ንኩሉ ሰብ ክተመሓድሮ፣ ንኩሉ ሰብ ከምቲ ዝመስለካን ከምቲ ትደልዮን ክኸውን፣ ወሳ ደኣ እሞ እታ ኣብ ኤርትራ ዘላ እንዳኣላ። ብሓንቲ መስመር ትኸዱ፣ እዚኣ እታ ዘረባ፣ ነዚኣ ዘኽበረ ይነብር፣ ነዚኣ ዘየኽበረ ይኺድ። እሳ ከዓ ጌርናያ ከዓ ፋሕ ብትን ኢልና ኣለና። ሶ ሕጂ ኣትሊስት ዋላ ተቃላልሳና እዩ ክፍለ ዘለዎ። ምናልባት ኣብ ዶክተር ኣብይ ጸንቂቑ ዘይተወደአ ተስፋ ዘለዎም ብጾት እንድሕር ኣለዉ ኮይኖም ተቓለስቲ፣ እንድሕር ደኣ ኢትዮጵያ ሕጂ ኣታ ሰዓታ ኣብዛ እዋን ጽምዶስ ምስ ኣብይ ጸሚድና ኣብ ኤርትራ ለውጢ ከነምጽእ ንኽእል ኢና ዝብሉ ተሎም ኮይኖም ጻዕዳ ይጽንሓዮም፣ ሽግር የብልናን። ንሕና ግን ከም ውድብ ሲ ይብለካ ኣለኹ፣ ነጻ ኮይንና፣ ምስ ከይተሸቑረርና፣ ንማንም ከዓ ከይፍቀድና ክነፍቅድ እውን ኣይንኽእልን ኢና። ፍቓድ ዝህበና እውን ስለ ዘየለ እዚ ቃልሲ፣ ንሕና ከም ውድብ ግን እዚ ኢና ንኣምን። ብኸመይ ኢና ንገብሮ? ነቲ ምሳና ዝተወደበን ዝተወደበን ጥራይ ዝምልከት። ንሕና ከም ውራድ መርዓ እንዳኣወጅና ንኸዶ ቃልሲ የብልናን። ምክንያቱስ ምስ ሓደ ታንክን ባንክን ዘለዎ ስርዓት እንዳተበልና፣ እዚ ኢና ንገብር ዘለና እንዳበልና ንኸዶ ከይዲ የለን። ጥራይ እንታይ እዩ፣ እቲ መደብና ኢና ነነጽር። ነቲ መደብ ከመይ ንገብሮ፣ ብኸመይ ንገብሮ ግን ኣባልና ኮይኑ ተወዲቡ፣ ሕግን ስርዓትን ከምቲ ንሕና ንኽተሎ ዘለና ተኸቲሉ፣ ክሳብ ኣብ ውሽጢ ዓዲ ዝኸይድ ዓይነት ቃልሲ ክቃለስ ምሳና ይኽእል እዩ። ስለዚ ንሕና ጠመተና እንታይ እዩ እንተኢልካ፣ ከም ውድብ ኤርትራን ህዝቢ ኤርትራን ማእከል ዝገበረ ቃልሲ ኢና ንኣምን። ንኤርትራን ህዝቢ ኤርትራን ኣብ ሓደጋ ዘእቱ ዝኾነ ይኹን ዓይነት ከይዲ ከዓ ፈጺምና ኣይንቕበሎን ኢና። ኣብዚኣ ሕጂ ክትንጽር ዘለዋ፣ ኣጋጣሚ ኮይኑ እዞም ኣሕዋትና ብኢትዮጵያ ምስ ዶክተር ኣብይ ባይታ ረኺብና ይብሉ ስለ ዘለዉ ተጋጢማ እምበር፣ ዋላ ምስ ሱዳን እውን እንተኮይኑ ስብለካ ኣለኹ። ንሕና መርገጺና ንጽርቲ እያ። ንሕና ቀዳማይ ቀይሕ መስመር ንገብረሉ ኤርትራ ከም ሃገር፣ ህዝቢ ኤርትራ ከዓ ከም ህዝቢ። ነዚኤን ኣማእኺልና፣ ነዚኤን ግዝኣታዊ ሓድነት ናይ ኤርትራ ብዘይሽርሽር፣ ረብሓን መጻኢን ዕድል ናይ ህዝቢ ኤርትራ ብዘይኮላልፍ መስርሕ ጥራይ ኢና ክንከዶ። ሕጂ ኣብዚ እንታይ ክበሃል ይኽእል እዩ፣ ዋላ ምናልባት ርእይቶታት እውን ትሰምዕ ኢኻ። ኖ፣ ኖ፣ ንሕናስ ንመንግስቲ ኢትዮጵያ ሲ ከምዝን ግበር ኢልናስ ማንዴት ክንህቦ ይንኽእልን። ኖ፣ ማንዴት ክንህብ እውን ስልጣን የብልናን። ንሕና እዚ ኢና ኢና ንብል። ስለዚ ኣብቲ ናትና እዩ ክሰማማዕ ዘለዎ። ተሰማሚዕካ ጥራይ ኢኻ ከዓ ክትሰርሕ ትኽእል። ከይተሰማማዕካ መቸስ ኣይስራሕን፣ ኖ። ሕጂ ብዛዕባ ንዕኡ ከምዚ ኩን፣ ከምዚ እመን ኣይትእመን ዘይኮንና ንብል። ንሕና ዝንዝን ኢና፣ ስለዚ እዚኣ ብኸምዚ ኢና ክንቃለስ ንብሎ። ነጻ ኮይኑ ከቃልሰና ትኽእል ተኮይኑ፣ ኤርትራውያን ኮይንና፣ ንህዝቢ ኤርትራ ከዓ ኣብ ዋጋ ዕዳጋ ዘየእቱ ከይዲ እንድሕር ኮይኑ፣ ኣብ ኢትዮጵያ ባይታ ረኺብና ምቅላስ ኣይኮነን እቲ ሽግር። እቲ ሽግር ግን እንታይ እዩ ክመጽእ ዝኽእል? ንሕና ኤርትራን ህዝቢ ኤርትራን ማእኸል ዝገበረ ከይዲ ንክኸይድ፣ ነፍሲ ወከፍ ኣብ ዝሓለፈ ክቡር ጋዜጠኛ ካልድ ዓብዱ እንታይ ኢሉ ነይሩ? ነቲ ብወግዒ ዝተዛረቦ ድፍረት ናይ ልኡላውነትና፣ ውሽጣዊ ሓድነትናን እንድሕር ደኣ ዓው ኢሉ፣ ኣነ እዚ ከምዝን ከምዝን ኢለ ዝነበርኩ ፖሊሲ ቀይረዮ ኣለኹ እንተዘይኢሉ፣ ሕጂ ረእዮ። ሓደ ውልቀ ሰብ ክዛረብ ይኽእል እዩ። መንግስቲ ዝኣክል ከምኡ እንተኢሉ ግን ወግዓዊ እዩ። ሕጂ እዚኣ እታ ደረጃ ናይታ ፖለቲካዊ ብቕዓት እያ እታ ሽግር ትመጽእ ዘላ። ተረዲኻ ኣለኻ ኣባህላይ? ሕጂ እዚኣ ሽግር እዚኣ ንኸይትመጽእ ድማ እንታይ እያ ክትመጽእ ዘለዋ? ንሕና ብስነ ስርዓት ነቲ ንኸዶ ዘለና ከይዲ ወግዓዊ መንግስቲ ዝኣክል ነቲ ዝተዛረቦ ዘረባ እሞ ከዓ ዘለዎ ርድኢትን ኣተሓሳስባን ኣብ ኤርትራን ኣብ ህዝቢ ኤርትራን ከይቀየሮ ንሕና ከም ኤርትራውያን ሲ ውሕስነት ከምፅእ ዝኽእል ለውጢ እዩ ኢልና ስለ ዘይንኣምን ኣብዚ ሕጂ እዋን ምስ ኢትዮጵያ ምቅላስ የርብሕ ኢልና ይንኣምን። ስለ ዘይንኣምን ኢና ከዓ ዝኾነ ስራሕ ዘይገበርና ዘለና ማለት እዩ። ተረዲኤካ ሙሉጌታ ሓወይ። እዚኣ ቁርብ ዋላ መንግስቲ ኣሜሪካ ሲ ክበኣሰካ ከሎስ ንእሽተይ ማዕፆ ግፍትን ኣቢሉ ከፍታ እዩ። ፅባሕ ንጎ መሳርሒ ክትኮኖ ኢልካኖ። At the same time ዋላ ስኻ መቐለ ገሽካ ከለኻ ኢሳያስ 2025 ኣይፀንሕን እዩ ዝብሉ ዝነበሩ ተፀሚዶም ኣለዉ ሕጂ ምስኡ ኢልካኒ። እዚ ኣዋጅ ናይ ፅምዶ ህዝቢ ኤርትራን ስፔሻል ህዝቢ ትግራይን ንዕኦም እንድዩ ነዞም ክልተ እንድዩ ዝምልከት። ከመይ ረኺብካዮ እሱ ሕጂ ንኣብነት ፅቡቕ እዩ ኢኻ ትብለን ዘለኻ ከም ዝርድኣኒ ዘሎ ሓቀ? ኣየናይ ፅቡቕ? እቲ ምፅማድ፣ እቲ ሓቢርካ ምስራሕ፣ እቲ ዝነበረ ሰሓቦ ክተቶ ተሪፉ ሓደ ኢና ገለመለ ኢና ንሰምዕ ዘለና። ሕጅስ እቲ ምፅማድ ኣብ መንጎ ህግደፍን ህወሓትን ሲ ትቕበሎ ዲኻ ኢኻ ትብለኒ ዘለኻ? ኤግዛክትሊ። ፅቡቕ ሕቶ። መጀመርያ ንሕና ከም ውድብ ሓድነት ኤርትራውያን ንፃመዶ ህዝብናን ህዝብናን ጥራይ እዩ፣ ህዝብናን ሃገርናን እዩ። እዚኣ እኮ ንኩሉ ሰብ እያ፣ ንኣብ ውሽጢ ዓዲ ዘሎ ይኹን ንደገ ይኹን ሲ ቀይሕ መስመርና እያ እዚኣ። ህግደፍ ስለ ዝኾነ ምዃኑ ህዝብን ሃገርን ኤርትራ ዘርብሕ እንተሰሪሑ ኣይንኹንኖን። ምክንያቱ ቃልስና ንህዝብን ሃገርን ኤርትራ ስለ ዝኾነ። ንህዝብን ሃገርን ኤርትራ መሊሱ ናብ ተወሳኺ ዘይነፀረ ኩናት ድዩ ካልእ ድዩ ዘይትፈልጦ ንዝወስድ ፅምዶ ግን ፅምዶና ኢልና ንቕበለሉ ምክንያት የለን። ሶ ንሕና ናትና ፅምዶ ኣለና። ፅምዶና ድማ እቲ ኣብ ውሽጢ ዓዲ ዘሎ ህዝብና፣ እታ ሃገርና ከዓ ከም ሃገር ማለት ከይትብተነና ክብለካ ከለኹ ግዝኣታዊ ሓድነት ሓልያ ክትቅፅል ንዑ ኢና ንቃለስ ዘለና። ስለዚ ንሱ ክውዕዮ ብማንካ ክዝሕሎ ብኢድካ ንዝኸዶ ከይድታት ንሕና ኣብኡ ኣቲና እንታይ ድበሃል ኮበር ሓምሓም ናሃርመሉ ወይ ከዓ ነብዕለሉ ነፀምብለሉ ምክንያት የለን። ናትና ንፅርቲ እያ። ስለዚ ብውሽጢ ዓዲ ይኹን ብደገ ይኹን ንኤርትራ ከም ሃገር ንህዝቢ ኤርትራ ከም ህዝቢ ዘላቂ ሰላምን ርግኣትን ዲሞክራስን ፍትሕን ከምፀላ ዝኽእል ከይዲ ኢና ንኣምን። ሶ እዚኣ ማለት እንታይ ማለት እያ? ኣይኸውንን ደኣ እምበር ኣብ ውሽጢ ዓዲ እንድሕር ደኣ ለቢሙ ኩሉ ዓይነት ናይ ፍትሕን ሰላማውን ኣካይዳታትን እሞ ከዓ ናይ ስርዓታዊ ሰላማዊ ዝኾነ ምስግጋር ናይ ስልጣን እንተመፅዩ ክንሕሰሞ ድዩ ዝሕሰብ ዘሎ? እዚ ምናልባት ፖለቲካ ዘይፈልጥ ጃስት ኣብ ገዝኡ ክድቅስ ዘለዎ ሰብ ጥራይ ዝሓስቦ እዩ። ንሕና ግን ከም ኣብ ኣካል ናይዚ ዓለም ኣብ ፖለቲካ ንነጥፍ ኣካላት ኣይገብሮን እምበር ዋላ ሓንቲ ፐርሰንት እውን ሃልያ ኣጋጣሚ ናይ ዕድል ኮይኑ ከምኡ እንተገይሩሲ ሽግር የብልናን። ንሕና ምስ ሰራዊት ይኹን ምስቲ ስርዓት ይኹን ደም ብደም ተጨቃቂና ሒነ ተፋዳዲና ንፅባሕ ንግሆ ዘይወፅእ ክሳራታት ጌርና ኣብ ኤርትራ ለውጢ ንኸነምፅእ ምርጫና እውን ኮይኑ ይፈልጠን ተገዲድና ንኸዶ ዘለና እንተዘይኮይኑ ዋላ ሕጂ። ሶ ሕጂ እቲ ፖለቲካስ ክሳብ ክንድኡ ከም ዝኸይድ ክርድኦም ክኽእል ኣለዎ። ትማሊ ጠቕላላ ኮፍ ክትብለሉ ዘይትኽእለሉ ምስኡ ባይታ ኣብ ጣውላ ተመሊስካ 360 ዲግሪ ምስኡ ኮፍ ኢልካ ክትዕልል ዲኻ ወይ ክትሰማማዕ ትኽእል ኢኻ። ምናልባት ከመይ ገይሩ እዩ ኢኻ ምስ ሓደ ፀላኢኻ ዝነበረ መንግስቲ ንኣብነትሲ በቃ እስከበሉ ከም ውድብ ዝተኸድዎ ዘለኹም ኣካይዳ ንህዝብን ሃገርን ይጠቅም እዩ፣ ኣነ እውን ሓይለይ ወዲኤ ሓይልኩምኒ ኢኹም፣ ህዝቢ እውን ምሳኹም እዩ ዘሎ፣ ስለዚ ንሰማማዕ እንተ ኢሉ ብሳልሳይ ደረጃ ብሳልሳይ ሃገር ጌርካ ከምቲ ኩሉ ዝግበር ዲፕሎማስያዊ ከይድታት እንዳኸድካ እንዳፈተሽካ ስምምዓት ንኣብነት ከምዚ ናይ ፕሪቶርያ ዝገበርዎ እንዳገበርካ ኢኻ ትኸይድ እምበር ኖ ኖ ኢሰያስ ስለ ዘምፅኣ እዛ ሓሳብ እዚኣ ፈፂምና ኣይንቕበላን ኢና ኣይበሃልን እዩ። ስለዚ እቲ ዘይነቕሐ ክነቅሕ ኣለዎ፣ እቲ ዘይተማህረ ክመሃር ኣለዎ፣ ዓቕሚ ዘይብሉ ከዓ ዓቕሙ ከደልበ ክኽእል ኣለዎ። ሶ ንሕና ናይ ህልኽ ናይ ቂም ናይ ምትህንኳት ናይ ሕነ ምፍዳይ ፖለቲካ ኣይንኽተልን። ከምኡ ከዓ ንህዝብን ሃገርን ኤርትራ ኣይጠቅምን። ስለዝኾነ ድማ ብልቦና ግን ከዓ ብክውንነት ነቲ ሓቃዊ ዘሎ ሽግራትን ፀገማትን ግፍዕን ኣብ ልዕሊ ህዝብና ዝወረደ ብዘየሻሙ ሽግር ናይ ነፍሲ ወከፍ ኤርትራ ዝፈትሕ ስደት ዘቋርፅ ውሉድ ወለዶ ተበታቲኑ ዘሎ ናብ ስድርኡ ዝጥርንፍ ውሕስነት ዝህብ ከይድታት ኢና ንኣምን። ነዚኣ ድማ ሓንቲ ጥራይ እያ እታ መገዲ፣ ንሳ ከዓ ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ። እዚኣ ናብ ውሽጢ ዓዲ ዘሎ ስርዓት ይኹን ካብ ውሽጢ ዓዲ ዘሎ ዝኾነ ይኹን ዓይነት ሃገር ይኹን መንግስታት እተስርሕ ቁልፊ መገዲ እያ። ሶ ብከምዚ ዓይኒ ኢና ንሪኦ። ከምዚ ብምርኣይና ወይ እውን ዝተጨበጠ እሞ ከዓ ዝተጨበጠ ኣብ መንግስቲ ኢትዮጵያ ዝኽየድ ዘሎ ከይዲ ንዓና ከም ህዝብን ሃገርን ኣየርብሕን ኢልና እሞ ከዓ ክንማጎት እውን ንኽእል። እንድሕር ፍቓደኛ ኮይኑ ዝኾነ ይኹን መራሒ ይኹን ኣባል ውድብ ይኹን ምሳና ክካታዕ ይኽእል፣ ሽግር የብልናን። ክነእምነሉ ንኽእል ዝተጨበጠ ዘለና ነገር ንሓፍረሉ ንስከፈሉ ኣይኮነን። ምክንያቱ ናትና ቃልሲ እዚ ህዝቢ ደጊሙ ከይሳቀ፣ እዚ ህዝቢ ደጊሙ ጠቕሊሉ ጠቕሊሉ ናብ ካልኣይ ኩናት ወረ ኩናት ኣይኮነን ዶ ቀርኒ ኣፍሪቃስ ኣብ ኣፍሪቃ፣ ኣይኮነን ዶ ኣብ ኣፍሪቃስ ኣብ ዓለም ዘይዳመየሉ መስርሕ ከነምፅእ ኢና ንቃለስ ዘለና። እዚ ድማ ካብ ዓቕምን ብቕዓትን ህዝቢ ኤርትራ ይሓልፍ እዩ ዝብል እምንቶ ስለ ዘይብልና፣ እቲ ቀዳማይ ደጀና፣ እቲ ቀዳማይ እምንቶና ኣብ ውሽጢ ዓዲ ዘሎ ህዝብና እዩ። ብኸመይ ኣበይ እዚ ውሽጣዊ ስራሕና እዩ፣ ንማንም ሰብ ዝምልከት እውን ኣይኮነን። ስለዚ ሽግርና ንሕና ኤርትራውያን ባዕልና ንፍትሓዮ ብዘይ ከይተደመርና ከይተፀመድና ኢኻ ትብለን ዘላ፣ ከምኡ እዩ ተረዲኡኒ ሙሉጌታ ሓወይ፣ ሓቀ? እያ፣ ግን ሕጂ ኣልያንስ ኣይትገብርን ማለት ኣይኮነን። እቲ ኣልያንስ ትገብሮ ግን ንስኻ ኮንካ ኢኻ ትገብሮ። ሕጂ ፅግዕተኛ እንተኮንካ ወይ እውን እንድሕር ደኣ ካብ ሓደ ሰብ ዝበዝሕ ትፅበ ተኮንካ ሲ ኣብ መንጎ ተኳባይን ኣብ መንጎ ተቐባላይን ሓደ ዓይነት ክብሪ፣ ሓደ ዓይነት ተረባሕነት ክህሉ ይኽእልን እዩ። ንኣብነት ንበል እንዶ ንስኻ ሲ 100,000 ከለቅሐካ እየ፣ ግን እዚአን እዚአን ትገብረለይ ኢኻ ትብለኒ። እንተዘይኮይኑ ግን ኣነ ንስኻን ማዕረ ክንከውን ኣይንኽእልን። ማዕረ ኢና፣ በቃ ብሓንሳብ ኢና ንሰርሕ ገለ ክብል ይኽእል ዶ ምሳኻ ምስ ዮኒ? ኣይክእልን እየ። ኣብዚ ዓለም ነይሩ ይፈልጥ። ስለዚ ሕጂ ነቲ ሓቃዊ ዘላ ዓለም ሲ ከም ዘላታ ንግጠማ እየ ዝብል ዘለኹ። ምስ ዝኾነ ይኹን ዋላ ሓይሊ እንድሕር ደኣ ከም ኣማራፂ ወሲድናዮ ሲ ንሕና ከም ኤርትራውያን እዛ ዘሎ ስርዓት ከዓ ምስ ዝኾነ ይኹን ሃገር ድዩ ገለ ድዩ ሰላም ዝገብር ስርዓት ስለ ዘይኮነ፣ ንዓኣ ነቲ ሰላም ከሊእዎም ዘሎ ስርዓት ንምእላይ ንሳ ጥራይ ከም ረብሓ ዝወስዱ ኣካላት እንተረኺብና ሓቢርና ክንሰርሕ ንኽእል ኢና። ኣብቲ ውሽጣዊ ጉዳይና፣ ሃገርና፣ ልኡላውነትና፣ ህዝብና ከዓ ልዕሊ ኩሉ ጣልቃ ኣብ ዘይእቱ ከይዲ እንድሕር ክንሰማማዕ ንኽእል ኮይና ምስ ዝኾነ ኣካል ክንሰርሕ ንኽእል ኢና፣ ሽግር የብልና። እንድሕር ደኣ ኣብቲ ውሽጣዊ ጉዳይና ከመሓድረና ዝፍትን ዝኾነ ይኹን ኣካል ሃልዩ ኮይኑ ግን ንሕና ኣይንቕበሎን ኢና። ህዝቢ ኤርትራ ከዓ ንለውጢ ናይ መጀመሪኡ ኣይኮነን። ምናልባት ውሽጣዊ ጉዳይ ስለ ዝኾኖ እቲ ኢሳያስ ካብቲ ቃልሲ ዝመፀ ሰብ ስለ ዝኾነ ንግዚኡ ኣካልና ኢሉ ብምሕሳብ ከምዚ ኣብ ብዙሓት ዓለም ዝተታለልዎ ከምኡ ታሊልዎ፣ ንሕና ከዓ ካብኡ ዝተዓፃፀፈ ከም ኣማራፂ ክቕበለና ዘኽእል ኣሰራርሓን ዓቕምን እውን ስለ ዘይደለብና እንተዘይኮይኑ ህዝቢ ኤርትራ ንለውጢ ሓድሽ ኢለ ኣይኣምንን። ለውጢ ከም ዘምፅእ ከዓ 201 ካብ ሚእቲ ኣሚንና ኢና ንቃለስ ዘለና። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሎማዓንቲ ኣብ ኦፐን ማይክ ክፉት መድረኽ ሓውና ሙሉጌታ ጥዑምዝጊ ኣባል መሪሕነት ባይቶ ውድብ ሓድነት ኤርትራውያን ካብ ቴል ኣቪቭ እስራኤል እዩ ጸኒሑ። ሙሉጌታ ሓወይ፣ ብጣዕሚ የቐንየለይ ብሽመይ ብሽም ኩሎም ተኸታተልቲ ድምፂ ሬድዮ ኤረናን ኣዳለወታን ስለቲ ወርቃዊ ግዜኻ ከመስግነካ ፈቱ። ምናልባት ገለ ነገር ሓድሽ ክንሰምዖ ዘለና፣ ክንፈልጦ ዘለና ወይ ገለ ዝረሳዕናዮ ተሎ ክትሕብረና እታ ማይክሮፎን ናባኻ ገድፋ እየ። የቐንየለይ ሙሉጌታ ሓወይ፣ thank you። የቐንየለይ። ክልተ ነገር ጥራይ መልእኽቲ ከሕልፍ ዝደሊ። ሓደ ነዚ ብምልኡ ኣብ ደገ ዘሎ ብዘይገድስ ኣበይ ናይ ውድብ ድዩ ምንቅስቃስ ድዩ ማዕበል ድዩ ገለ ድዩ ኣሎ ኮይኑ ካብዚ ናይ ቆልዓዊ ዝኾነ ስምዒታዊ ንኸዶ ዝነበርና ከይዲ ወፂና እኹላት ጠላዓት ሰብኡት ኢና ኖ። ተኸባቢርና ኣብ ጣውላ ፊት ንፊት ከዓ ከይተሰኻኸፍና ዘለና ሓሳባት ክንገላለፀሉ ንኽእል። መን ይፈልጥ፣ ምናልባት ሓደ እውን እኮ ክንከውን ንኽእል። ብዝተፈላለየ ጣማምታ ንሪኦ፣ ግን ከዓ እቲ ከይድና ሓደ ክኸውን ስለ ዝኽእል ከይተነዓዓቕና ንጣውላ ዝጠልብ መገዲ ክንመርፅ ኣለና ዝብል እምንቶ ኣለኒ። ንሱን ንሱን ጥራይ እዩ መፍትሒ፣ ካልእ መፍትሒ የለን። እዚ ነቲ ተቓላሳይ ብምልኡ ልቢ ክገብሮ ዘለዎ። ስቕ ኢልካ ኣስማት እንዳሃብካ፣ እስኻ ሕሉፍ ተቓላሳይ፣ እስኻ ወሳኒ ናይቲ ቃልሲ፣ እቲ ካልእ ከዓ ከም ዘይቃለስ በቲ እስኻ ትኣምነሉ ስለ ዘይኣመነ ገለ፣ እዚ ኣየኽይድን ጥራይ ዘይኮነ፣ ጽባሕ ንግሆ እውን ሓደጋ ዘምጽእ እዩ ኣብ ሃገርና። ስለዚ እሱ እንተተረፈ ይሓይሽ፣ ዘርብሕ እውን ስለ ዘይኮነ። እቲ ካልኣይ ናብ ውሽጢ ዓዲ ዘሎ ሰራዊትናን ህዝብናን ክርድኦ ኣለዎ ኢለ ዝኣምን፣ ንሕና ልዕሊ ማንም ሰብ ኣይኮነን ዶ ምስ ህዝቢ ትግራይ፣ ምስ ህዝቢ ኢትዮጵያ፣ ምስ ህዝቢ ኢትዮጵያ ጥራይ ዘይኮነ ምስ ቀርኒ ኣፍሪቃ፣ ምስ ቀርኒ ኣፍሪቃ ጥራይ ዘይኮነ ምስ ኣፍሪቃ፣ ምስ ኣፍሪቃ ጥራይ ዘይኮነ ምስ ዓለም ጽምዶ ክንገብር፣ ሰላም ክንገብር፣ ብሓንሳብ ክንዓቢ፣ ክንቅየር፣ ክንልወጥ፣ ክንምዕብል፣ እቲ እንኮን ሓደን ንሓልሞን ዋጋ ንኸፍለሉ ዘለና፣ ኣብዚ ኣሽሓት ዶላራት እተእትወሉ ምዕቡል ዓለም ኮይና ከይተረፈ፣ እታ ዘላትና ግዜ ኣክንዲ ኣብ ውልቅና ነሕልፋ፣ ምናልባት ንኾን ሓደ መዓልቲ ንህዝብና ራህዋ ነምጽእ ኢልና ንኸፍላ ዘለና ግዜ እውን ኣካል ናይዚ እያ። ስለዚ እቲ ዝግበር ዘሎ ፅምዶ እውን እቲ ሰላም ምግባር ኣብ ክልተ ህዝብታት ገለ ተፀሊኡ ገለ ኣይኮነን። ንፅበዮ ኢና ወይ ኮይኑ ብመን ብዘይገድስ። እቲ ሽግር ግን ክጥንቀቐሉ ዘለዎ፣ ካብ ሕሉፍ እውን ክመሃር ዘለዎ ህዝብናን ሰራዊትናን ኣብ ዘይምልከቶ ኩናት ንከይኣቱ ክጥንቀቕ ኣለዎ። ሓደ። ካልኣይ፣ ምስዚ ኣብ ደገ ዘሎ ለውጢ ዝደሊ ዘሎ ሓይሊ እውን እንዳተናበበ ክኸይድ ክኽእል ኣለዎ። ለውጢ ምምፅኡ ኣይተርፎን እዩ። ስርዓታት ከምኡ ኢሎም ነቢሮም ኣይፈልጡን እዮም። ስለዚ ንዘይነብር ስርዓት ምስኡ ጥራይ ምንባር ወይ እውን ንዕኡ ዘይምቅዋም ከቢድ ይገብሮ እዩ። ስለዚ ብቓልዕ ዋላ እንተዘይተቃወምካዮ፣ ምስቲ ብደገ ዘሎ መሪፅካ ካብቲ ዘሎ ንህዝብን ሃገርን ከርብሕ ዝኽእል ውዳቤታት ርኢኻ ምስኡ እንዳሰራሕካ ናይቲ ለውጢ ምቅልጣፍ ኣካል ምዃን ግዴታ እምበር ሕርያ ኣይኮነን ኢለ እየ ዝኣምን። ኣብ ውሽጢ ዓድን ኣብ ደገን ዘሎ ህዝብና ህዝቢ ኤርትራ ድማ ሰላምን ርግኣትን፣ ብዓብዩ ከዓ ንህዝቢ ዓለም ሰላም ርግኣትን ይምነ። የቐንየለይ። ክብርና ክምለስ ሓቢርና ንቃለስ።